ቁሩብ ፈዚዘ ጸኒሐ ደቂ ኤሬና። ክበራበር ኢለ ካመራ ተወሊዓ ጸኒሓ። I'm sorry so that. Anyways፣ ናብ ሰላምታ እየ። ደቂ ኤሬና ከመይ ቀኒኹም? ደሓን ዶ? Welcome back to LYE TV Backstage with Wintu. I hope you had a great week. ብቐዳማይ we had the survey፣ መሰናኽል ፍቕሪ፣ ሃይማኖት መሰናኽል ፍቕሪ ድዩ ኣይኮነን? And you had so many thoughts and comments። ብዙሕ ስለ ዘገደፍኩም I thought ግድን እንደገና ክንመልሶ ኣለና because this topic is so, so, so super interesting. And also ብቐዳማይ ንሓንቲ መሓዛይ ረኺበያ ነይረ። ንሳ ኣስላመይቲ እያ፣ ኤርትራዊት ኣይኮነትን ብዘይገድስ፣ ኣስላመይቲ እያ። ንሓደ ክርስትያን ወዲ ኸኣ ፈትያቶ። And it's so interesting፣ ብዙሕ ተዛሪብና። And ኤፉ ንስኻ ንዓኻ ከማን ክዕልለልካ። ሕጂ ንሳ ክርስትያን እያ፣ እታ መሓዛ እያ። ዓርኪ ኸኣ ሒዛ። ከምዚ exchange student ነይራ፣ ናብ ሳውት ኮሪያ ከይዳ ንሓንቲ ሰመስተር፣ ኣብኡ ኸኣ ተላልያቶ። ሕጂ ተፋቒሮም። ሕጂ ከምዚ ንሓዳር እንተኾይኑ ዓርኪ ክሕዝ እምበሪ ስቕ ኢላ ኣይኮንኩን እያ ኣበሃል ኣለዋ። ሕጂ ማራ ተጠራጢራ እንታይ ክትገብር ኣለዋ ኢላ ሓቲታትኒ ማለት እዩ። ኣዲኣ፣ we have to mention፣ ኣቦኣ ሞይቱ፣ ሓሚሙስ ሞይቱ። ሕጂ እታ ኣዲኣ ሓንቲ እያ፣ ኣዚ ባዕላ እያ ትዕብዮም ዘላ ነቶም ቆልዑ። And the problem is, huh? ሓንቲ ድያ? Of course ሓንቲ እያ ኣዲኣ። ኣዚ በይና የዕብያቶም ክብል እየ። ሕጂ እንታይ ፈሪሓ፣ እቶም ሰብ ከ እንታይ ከይብለኒ? ኣዲኣ ከምኡ ከይትብል፣ ምክንያቱ ባዕላ ስለ ዘዕበየቶም፣ ኣቦ ስለ ዘይብሎም እዮም ከምኡ ኮይኖም እቶም ቆልዑ። ኣዲኣ ከምኡ ንኸይትበሃል ከምዚ ክትገድፎ ዳርጋ ወሲና ክብል ይኽእል እየ። በቃ በኽያ፣ እንታይ ክገብር ዝኽእል? ሕጂ ማራ ደንጊጻትኒ። ከምዚ ማራ ኮልድ እያ። ከተፍቅርስ ማራ ከቢድ እዩ ንዓ። ንሳ ከሪያ ትሓስብ፣ ትምህርቲ እያ ጥራይ ትሓስብ። ንወደን ተረኺባ ከዓ ስቕ ኢላ ኣይኮነትን። እዚ ክማላለይ ኣለዎ፣ እዚ ክማላእ ኣለዎ፣ እዚ ክማላእ፣ ከምዚ ናይ ስርዓት ልስት እያ ሒዛ። እሱ ከዓ ኩሉ ሒዙ መፅዩ ብጀካ እታ ናይ ሃይማኖት። እንታይ ምበልካ ኤፉ ንዓ ሕጂ? ምስ ኣድያ ክትሰማማዕ ኣለዋ። ኣብኡ ከለኻ ሰላም ትብሎም። ሄይ፣ ሄይ፣ ኤፉ። ሄይ፣ ሰላም። ደሓን ዶ? ጽቡቕ፣ ኣምላኽ ይመስገን። ግርም። ሕጂ እንታይ ምበልካ እያ? እቲ ቀንዲ እቲ ፍቕሪ እንዲ እቲ ወሳኒ። ግን ፍቓድ ወለድኻ ድበሃል ኣሎ። ያ። ወለድኻ ከዓ እዚ ኩሉ የዕብዮምኻ፣ ተሸጊሮም የዕብዮምኻ ኣቢሎምሲ ከምዚ ድሕር ካብ ፍቓዶም ወፂኻስ ፃምኦም ኣይፈደኻዮምን ይበሃል። እዚ ኣባህልና ማለት እዩ። እንታይ፣ እንታይ? ፃማ ናይ ስድራኻስ ኣይከፈልካን ማለት እዩ። እቲ ፃምኦምሲ ኮንትነት ኮይኑ ማለት እዩ። እዚ እቲ ኩሉ ፃዕሪ። ያ፣ እቲ ፃዕሮምሲ ኮንትነት ከይዱ። ያ። ሕጂ ምስ ኣዲኣ ጥራይ ከተእምና ክትክእል ኣለዋ። ካልእ ሰብ ብዘየገድስ። ብዘየገድስ። ናይ ካልእ ሰብ ዋላ ሓንቲ ኣይኮነን። ነዲኣ ግን ምስ ኣዲኣ ክትረዳዳእ ኣለዋ። ያ። እሱ ኸ ክሳብ ክንደይ እዩ እሙን ክኾነላ ኸ ድሓር? ጽባሕ ንጎስ ካልእ ካብ ናቱ ሃይማኖት ተረኺቡስ ክገድፋ ድዩ? እንታይ ድዩ? እሱ ባዕሉ፣ ያ። ምስ ሃይማኖት ዝተኣሳሰር ነገር ብዙሕ የብሉን። ሕጂ ኣብ ካናዳ፣ እሱ ኸኣ ኣብ ካናዳ እዩ ዝቅመጥ። ምሽ እዚኣ፣ እዚ መሓዛይ ኣብ ጀርመን እያ። እሱ ግን ከምኣ ኤክስቼንጅ ስቱደንት ኮይኑ ናብ ሳውት ኮሪያ ኸይዱ። ሕጂ እሱ ስለ ዘፍቅራ ናብ ጀርመን ክመጽእ ወሲኑ። ያ። ጀርመን ከማን ሕጂ ይመሃር ኣሎ። ኦኬ። እዚ ብጣዕሚ እዩ ዝግደሰላ። ምሳ ክነብርሲ ደሊ እዩ ማለት እዩ። ይደሊ እዩ። ኣላልይዎም ከማን፣ ኣላልያ፣ ምስ ኣዲኣ ኣላልያቶ? ያ፣ ምስ ስድርኡ? እሱ ምስ ስድርኡ ኣላልይዋ? ያ። ከይዳ ነይራ ንካናዳ ክትረኽቦ፣ ናብ ስድርኡ ወሲድዋ ከማን። ኦኬ፣ ናብ እንዳጠወ። ላጥዒሙ። ሻይም ክላስና። ኤፉ ሓግዘኒ እባ። በዚ ተታሒዙ ኣሎ። ደቂ ኤሬና፣ I'm here. መጽእ ኣሎ ኤፎ ካመራማን። ልክዕ ኣለኪ ርያ? Thank you, ኤፎ። So፣ እሱ ድሉው እዩ። ኩሉ ክማላኣላ ተቐሪቡ እዩ፣ ወሲኑ እዩ ምስኣ ክኸውን። ሕጂ ንሳ እያ ተጠራጢራ ዘላ። ዋላ ሓደ ኣይነገረተን። ያ፣ ነጊራቶ እያ። እሶም እንታይ ተባሂሎም ነይሮም? እሱ ክመጽእ ናብዚ፣ ናብ ጀርመን፣ ናይ ዕረፍቲ ጥራይ። ንዕረፍቲ ናብዚ ክመጽእ ኣብኡ ከሎ ኸኣ ምስ ኣዲኣ ክላለ። ሕራይ ኢላቶ ነይራ፣ መሊሳ ኸኣ ንድሕሪት ከይዳ። እዋ፣ እታ መሓዛይ። ሕራይ ኢላቶስ ምስ ኣዲኣ ክትላለዮ፣ ግን ሽዑ መሊሳ ኸኣ ኖ ኢላቶ። ፈሪሓ። ምኽንያቱ ንእሽቶ ሓፍታ ከምኣ ናብ ሰውል ክኸይድ ደልያ። ሕጂ ግን ኣዲኣ ኣብ ሳውል ወዲ ከም ዘላለየት እንተፈሊጣ ንሓፍታ ኣይትሰዳን እያ። ተረዲእካ? ክልቲኤን ደቂ ኣብ ካልእ ክሳይ ግን ደሓን እዩ፣ ማለት ኣብ ኤርትራ ከማን የጋጥም እዩ ከምኡ። ግን ኣብ ጻዕዱ ብዝያዳስ ደሓን እዩ ይብል ኣነ። ጻዕዳ ኣይኮነትን። ህንድያ። ህንድያ። እሞ ኢንድያን ከም ብዙሕ ኣኽረርቲ ድዮም? ከመይ? ማለትሲ ከም ካልኦት ኣይኮኑን፣ ከምዚ ሞሮኮ ገለ ሕጂ ካልኦት ብጣዕሚ ኣኽረርቲ እዮም። ኣሶ፣ ያ፣ ግን ኣስላመይቲ እያ። ኣብ ዓድና ግን ደሓን እዩ፣ ምሻሎ? ያ። ብገድሊ ጥራይሲ ክንደይ ምሻሎ ተመርዓዕዮም መጺኦም ናጽነትሲ ኣስላምን ክርስትያንን ከምኡ መጺኦም። እወ፣ እሱ ልክዕ ኣለኻ ኤፉ። ኣብ ገድሊ፣ ግን እንታይ መስለ ኣብ ገድሊሲ እቲ ናብራ ካልእ እዩ ነይሩ፣ ሓቀይ ዶ? ምስ ሕጂ ክትመዛዘኖ ኣይትኽእልን ኢኻ። ኣብቲ ገድሊ እኮ ጽባሕ ኣለኹ ዶ የለኹን እንዳበሉ እዮም ዝሓልፍዎ ነይሮም። እዚ ግን ጽቡቕ ኣብነት እዩ፣ ምኽንያቱ ኣብ ሞት እንድሕር ቀሪብካ ኣንጻር ሰብ፣ እቲ ኣተሓሳስባ ናይ ሰብ እንድሕር ወሲንካ፣ ንፍቕሪ እንተወሲንካ፣ ንምንታይ ኣብ ኖርማል ህይወት ከምኡ ዶ ኣይንኸውን? ምሽ ዶ ኤፎ? ተረዲእካ ኣበሃህላይ? ኤርትራ እኮ ኖርማል እዩ እኮ ከምዚ። ብዙሕ ኣሎ ሕጂ። ኣዕሩኽትኻ ገሊአን ኣስላም ክርስትያን ዓርኪ ሒዛ፣ እቲኦም ኣስላም ክርስትያን ዓርኪ ሒዙ። ሕጅስ ከም ጽኑዕ እዩ ከማን ፍቕሮም። ሕጂ ግን ኣብ መርዓ ከማን ክበጽሑ? ኣብ መርዓ ከማን ይበጽሑ? ያ፣ ይኹን። ኦኬ፣ ሶ እቲ ኮመንትስ እንዳበብና ብዛዕባ ዲስካስ ንገብር ኤፎ። ኦኬ። ኦኬ፣ ሶ Okay, one says, question. I'm a Christian man who's deeply in love with a Muslim woman. Oh, okay. I encourage daily to practice her faith in the way that she has been taught. I wish to marry her, but fear the consequences on her soul. Much of what I have researched says that this is not permissible because of the way the children will be raised, and or the non-Muslim, as being head of the household, may discourage her in her beliefs and practices. This is not the case in our situation because of the following. Number one, I would never allow or encourage her to come away from her beliefs. Number two, it is impossible for us to have children. Miran, he says that. I mean, it is very interesting, ምኽንያቱ, and very kind of him that he doesn't, ኣው ሕጂ ብእንግሊሽ ስለ ዝጸሓፈልይ ብእንግሊሽ ይዛረበኩም ኣለኹ፣ ይቕሬታ። ሕጂ ንሶም እቲ ዓቢ ሽግር፣ ኤፎ፣ እቲ ዓቢ ሽግር ምሽ ውላድ ኣሎ፣ ውላድ ክመጽእ እዩ። እቲ ውላድ ከ እንታይ ክኸውን እዩ? ምሽ እቲ ዓቢ ሕቶ እዩ። ሕጂ እሶም ግን ክንወልድሲ ኣይንኽእልን ኢና። ብምንታይ ምኽንያት እንድዒ ኣይፈለጥኩን። ግን ክወልዱሲ ኣይክእሉን እዮም። ሕጂ ከምኡ እንተንቢበ ኣወዳት ድዮም ወይ ክልቲኦም ኣዋልድ እዮም? ሜሮን እዩ ዝብል መን ምዃኑ ጓል ወዲ ኣሱኒ፣ I'm a Christian man, sorry, I'm a Christian man እዩ ዝብል። ንሱ ሲ ክርስትያናዊ እዩ፣ እታ ጓል ከዓ ኣስላመይቲ እያ። እንታይ ኮይኖም ክወልዱ ይክእሉ? ዋላ ሓንቲ ኣይፀሓፎን። ኣይፀሓፎን። ሜቢ ኣይትኽእልን እያ ንሳ፣ ሜቢ ኣይኽእልን እዩ ንሱ። ብምንታይ ምኽንያት? ብናይ ሕክምና ምኽንያት ክኸውን ይኽእል እዩ፣ ኣይንፈልጥን ኢና። ሕጂ ግን ክወልዱ እንድሕር ደይክኢሎም፣ እሱ ከዓ ንሳ ኣብ ሃይማኖታ ንክትፀንዕ ኣነ እውን ይተባባዕ እየ እንተ ኢሉ ሲ እንታይ ሽግር ኣለዎም? ያ፣ ተሰማሚዖም ከዓ ግን ዝበዝሐ ከምዚ ኣብ ኤርትራ ሕጂ እታ ጓል እያ ናብ ወዲ ትኸውን ትቕየር። ያ፣ እሱ ግን ከምኡ ኣይገብርን እያ። ኮንቨርት ኣይደልያን እየ ከማን ኢሉ። በጣም ጽቡቕ። ምሽ፣ ብጣዕሚ ጽቡቕ። ዝፋቀሩ ኮይኖም ሲ እሱ እዩ ወሳኒ፣ ፍቕሪ እዩ ወሳኒ ይላሉ። ያ፣ ዋንካ ኤሪ ኣንጀሊኖ። Hey, Winta. Hey, Eri Angelino. You are engaging and beautiful. Thank you very much. Keep practicing our beautiful language, Tigrinya. As to the problem of the couple with two different religions, I would say the common denominator is love. There is love in Islam and there is love in Christianity. Yes, he's right. ፍቕሪ ፍቕሪ እዩ። ፍቕሪ ኣብ ክርስትያን ኣሎ። ኡራ እቲ መሰጅ ናይ ፍቕሪ፣ ናይ ክርስትያን ፍቕሪ እዩ። እቲ መሰጅ ናይ ሙስሊም ከዓ ፍቕሪ እዩ። ፍቕሪ መጥመር ኩሉ። ፍቕሪ መጥመር ኩሉ። Yeah. Love is love. Love is love, yeah. ሓደ ኸዓ፣ ኣነ ንኤሬ፣ God is love. I just believe in love. Every religion teach love. He's right again. ምክንያቱ ኣምላኽ ፍቕሪ እንተኾይኑ ንሕና ፍቕሪ ኢና ማለት እዩ። ንሕና ፍቕሪ እንተኾይንና ከዓ ንፋቅር። እዚ ኮመንት ኣይኮነን፣ ሕጂ ኣነ ከምኡ ይብል ኣለኹ። ኣሩ ኣሞረ፣ ካባኺ ዝዓቢ ፍቕሪ የለን መቅርቲ። ኣይትጥፍእና፣ ከተንብብያ ድማ ተስፋ ይገብር። ኣንቢበልካ ኣለኹ። ሌይላ መሓመድ ኻ ትብል ኣላ። ኣነ እውን ፋዘር ሙስሊም፣ ማዘር ድማ ክርስትያን እያ። ሌይላ፣ ሕጂ ንገርኒ፣ ከመይ ዓቢኺ? ሌይላ መሓመድ እዩ ስምኪ። ወሲንኪ ዲኺ ናይ ሃይማኖት ምስልምና ክትኸዲ ወይ ከመይ እዩ ነይሩ? Please, can you leave a comment down below? I would really be interested. ኣዜብ ሃብተ፣ I'm also a Christian, but my boyfriend is Muslim. So nothing more love, just marry him. Love is life. I love you, LYE TV, and we love you too, ኣዜብ ሃብተ። ሰቢር ዘካርያስ፣ ድሌትኪ ክህበኪ ሕራይ ባበለይ ፍቕሪ። ኦኬ፣ ሓንጎል ናይ ኣልበርት ኣንሽታይን ኣምጻለይ and ናይ ኣርት ትህቦ ናይ ፍሪዳ ካሎ እንተምጺኻለይ ሕራይ ክብለካ እየ። ኦኬ። ወዲ ማና። ክክክክክክክክ። ኢፉ ቀደም ክክክ እንተ ኢሎምኒ እንታይ ማለት እዩ እዩ ዝብል ነይረ። ምክንያቱ ንሕና ሃሃሃሃ ኢና ንፅሕፍ እንድሕር ስሒቕና። ኤኒዌይስ። ኣድጊ ሃሃ ድብል። ኣድጊ ክክክክ ደርሆ። ኣነ ምሽ ሳዕስዒት ናይ ደርሆ ኢና ንኽእል። ደርሆ ኢና። ደርሆ እየ። ወዲ ማማ። ኦኬ። ክክክ ከይትኸውን ዕዳጋ። ኦ፣ ብጀርመን ዝጽሕፍ። Dazu hast du mir sehr bewundert, dass du meine Fremdsprache stolz bist. ኦኬ። ኩሩዕ እየ፣ ትግርኛ ክትዛረቢ ብምፍታንኪ። C1 ኸ ይህቡኒ ኣሎ ኤፎ። C1 ከምዚ ሌቨል ምሃብ እዩ ኣብ ጀርመን ሲ። ወጻእተኛ እንተመጽዩ ጀርመን ንክመሃር፣ ካብ A1 ክሳብ C፣ ክሳብ A1 ክሳብ C። ኣብዚ ኮመንት ክንብል ጸኒሕ ሰብ። I think ክሳብ C1 ሂብኒ ኣሎ። Thank you very much ወዲ ማና። ፈታኒ ህይወት ኸኣ ወይ ጉድ! ያ ጉድ እዩ ዝብል። ስምረት ንጉሰ፣ ብጃኺ ባ ንኤፊ ከም ደፍቅሮ ንገርለይ። I really love it. ኤፉ ሓንቲ ስምረት ንጉሰ ዝተባህለት ኣላ እሞ፣ ብጣዕሚ እያ ትፍቅረካ። ኣነ ዋላ ፍቅረካ ይበለ። ኦ! ርሑስ ጋማ፣ ርሑስ። ኦኬ፣ ዮናታን በለጾም። Love you much ሽኮር ሓፍተይ። ኣነ እውን love you much ሓወይ ናተይ። ማርያም ኣስመራ ምሳኺ ትኹን ዮናታን። ማርያም ኣስመራ እንታይ ማለት እዩ? ማርያም ኣስመራ ኣደ ድኻታት፣ ኣደ ኩሉ፣ ኣደ ፍቕሪ። ኣሜን። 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 ዳንኤል ኣስፋው። ከይጀመረት ስሓቕ። ሕጂ እውን ከይጀመርኩ ስሒቕ ኣለኹ። ተሓጎስ ዳንኤል ኣስፋው ሓወይ። ተስፋ ኣለም ጎይቶም። You're really doing a good job. Thank you. To inspire your people, you're so polite, respect, well done. Thank you ሓወይ ናተይ። ሓደ ኻ ጽሒፉ፣ ዓወት ስታርቲንግ። እዚኣ ነዋሕ እያ። ናይ ብሓቂ ከም ኣነ ኮይነ ክርእዮ ከለኹ ከቢድ እዩ። ምናልባት ግን ቅድሚ ምውሳና ምስቲ ንሳ ትሓስቦ ኣዛሚዳ ክትርእዮ ዘለዋ ሓሳባት ኣለወኒ። ክብል ከለኹ ግን ኣብ ሙስሊም የሕዋትና ሕማቕ ኣርኣያ ስለ ዘለኒ ኣይኮንኩን። ባቤማትና እንታይ? በብእምነትና። ያ፣ በብእምነትና ኣሚና፣ ተኸባቢርና፣ ተሓቒፍና እንነብር ህዝቢ ኣይዝንግዖን እየ። ሓደ፣ ምስኡ እንተ ክትነብር ወሲና፣ ካብ ስድራ፣ ካብ የሕዋታ፣ ካብ ፋሚልየ፣ ካብ ሕብረተሰባ ክመጻ ዝኽእል ተናጽሎ ክትሓስበሉ ኣለዋ። ህይወት ብዘይ ናይ ስጋ ዘመድ ክፈጥረላ ዝከኣል ባድነት ክህሉ ይክእል እዩ። ይከኣል እዩ። ካልኣይ፣ ኩሉ ሽግራ ኣብ ውላድ በጺሓ ንበላ። እቶም ዝውለዱ ደቆም ናበይ እዮም ክብሉ፣ ናየናይ እምነት እዮም ከኣ ብልቦም ክኣምነሉ። ብፍላይ ክንዲ ሰብ ምስ ኣኸሉ፣ ከመራምሮ ምስ ጀመሩ፣ ቆልዑ ምስ ኮሎ ወይ ቆልዑ? ኮሎ ምስ ፈለጥዎ። ኩሉ ምስ ፈለጥዎ። ኣይ፣ ኩሉ ምስ ፈለጥዎ ክብል እዩ። ዓወት ስታር ትሬክ። እታ መሓዛይ ኢፉ ዝበልኩኻ፣ እሳ ባዕላ ብዙሕ ኣብ ሃይማኖት ኣይትጸንዕን እያ። ከምዚ ኣይትጸቅጥን እያ። ኣይትጸቅጥን እያ። እምነት የብላ ማለት እዩ። ያ፣ ክብል እኽእል እየ። ምክንያቱ ኣብ መስጊድ ኣይትኸይድን እያ፣ ምስልምና ብዙሕ ኣይትፈልጥን እያ ትብል እያ ከማኒ። ንስሙ እምበሪ ከምዚ ፕራክቲስ ኣይትገብርን እያ። በቃ፣ ትወሊዳ እምበሪ ጸኒሕዋ፣ በቃ፣ ከምኡ ንኽብል እየ። ጸኒሕዋ ሕጂ፣ ኤፉ፣ ካብ ኣስላመ ተወሊዳ፣ ውላዳ መስለመ ካብ ክርስትያን ምውላዳ ኣይመስለንን። ከምኡ ኸ ኤልያ ነይራ። ከምዚ ምሽቲ እቲ ሕቱኹ መጽኡ፣ ውላድ ከ እንታይ ክኸውን እዩ? ውላዳ ግን ንሳ እንድያ ክትዕብዮ። እቲ ውላዳ፣ እሳ ባዕላ ኣብ ሃይማኖታ ብዙሕ ስለ ዘይትኣምን፣ ውላዳ ከማን ኣይኣምንን እዩ። ወይ ብናታ ጽድቂስ፣ ብናታ ጽቕትሲ ኣይከይድን እዩ። ኩልና ምድሪ ጸኒሕና ኢና ኸይድና። ያ። ስድራና ኮይኖም ኢልና ኢና ኸይድና እምበር፣ በቃ። ክንቅር ኣይኮነን ኮይና ኢና። ያ። ሕጂ ውላዳ ካብ ኣስላማይ ድዩ ካብ ክርስትያናይ ኣብ ሃይማኖትሲ ብዙሕ ፍልልይ ኣይክህሉን እዩ። ያ። እሱ እውን ክትሓስቦ ትኽእል ኢኻ። ኣበይ ይወስን እሱ? ሕጂ ኢልያሲ፣ ንሰብ ኢልኪ ዲኺ እቲ ተፍቅርዮ፣ እቲ ፍቕሪ ትነጽቅዮ ዘለኺ? ወይስ እቲ ሃይማኖት ስለ ዘገደሰኪ? ሕጂ ሓቀኛ ሃይማኖታዊ፣ ሓቀኛ ክርስትያና ወይ ሓቀኛ ሙስሊም ሲ፣ ንካልእ ሃይማኖት ሲ ኣይመፍቀረን። ካብ መጀመርያ ማለት እዩ። ያ። ምሽ ዶ ኣይፎ? So፣ እቲ፣ ግን ኣነ ሙስሊም እየ ወይ ኣነ ክርስትያን እየ፣ ናተይ ጥራይ ክወስድ ዝኽእል እንተ ኢልካ፣ ናይ ብሓቂ እሱ ክትኸውን ኣለካ። ያ። Anyway፣ ሕጂ ሓደ ብግእዝ ጽሒፉለይ። ኦኬ፣ ክፍትን እየ። ተዓረ ታደለ። ኣነ ኤርትራዊ ኣይኮንኩን፣ ስራሕኪ ግን ኣዝዩ ደስ ይብለኒ። ኣብዚ ኣስላማይን ክርስትያናይን ዝቀርብ ሕቶ ከምቲ ዝበልክዮ ንፍቕሪ ኣሸጋሪ እዩ፣ ግን ቀጻሊ ፍቕሪ እንተሃልይዎም ግን ሓዲኦም ንናይ ሓዲኦም ሃይማኖት ካብ ልቢ ብምእማን ንመዋእሎም ክቕጽሉ ይኽእሉ። ክቕጽሉ ይኽእሉ እዮም። ናይ ቤተሰብ ሽግር ይሃሉ ማለት ኣስላማይ ዝኸውን እውን ሰብ እዩ፣ ክርስትያናይ ዝኸውን እውን ሰብ እዩ። ጥራይ ፍቕሪ ኢልካ ሃይማኖት ምቅያር ግን ኣዝዩ ከቢድ እዩ። ያ ልክዕ ኣሎ። እሳ እውን ትሓስብ ነይራ እታ መሓዛይ፣ ከምዚ ሃይማኖቱ እሱ ንዓይ ክብል ክቅይረለይ ግን ኣይድግፎን እየ። ከምዚ ዝኾነ ይኹን እምነት ነናትካ እያ። ያ ነናትካ እያ። ንሰብ ኢልካ እንተለዊጥካ ሕማቕ እዩ። ኣኽሊሉ ኣማኑኤል፣ ፍቕሪ እንዲኺ ስኺ ባዕልኺ ስለ ኣሶፍ ፍቕሪ እንዲኺ። ስለዚ እኳ ኢና ንፈትወኪ፣ ጽቡቕ ኮመንት ንጽሕፈልኪ። ስለዚ እኮ ኢና ንፈትወኪ። Okay, thank you, ኣኽሊሉ ኣማኑኤል ሓወይ። Funny you mentioned this topic. There's actually a set of guidelines for this type of situation in the Eritrean culture. The women can keep their faith. Okay. It's the children that the males follow their father's side and women their mother. Or all the kids take after the father, but no one has to change their faith in our country. ኣይፈለጥኩዎን ነይረ። ሾርቲ ፓይ ጽሒፍዎ። ኤፉ፣ ከምዚ ሕጊ ኣሎ ድዩ ኣብ ኤርትራ? ተረዲኡካ እንታይ ይብሉ? እንታይ እስከ ኢሉ? ኣብ ኤርትራ ሕጊ ኣሎ። ከምዚ ሰባት ዝተፈላለዩ ሃይማኖት እንተሒዞም እንተተፋቂሮም ሲ፣ ሓደ ነቲ ሓደ ክብል ሃይማኖቱ ክቅይር ግድን ኣይኮነን። ውላድ ከዓ፣ ወዲ እንተኾይኑ ናይ ፋዛ ይወስድ። ጓል እንተኾይና ከዓ ናይ ማዛ ይወስድ። ከምኡስ ኣነ እውን ሰሚዐ ኣይፈልጥን። ያ? ኦኬ። ናይ ሕጊ ኣሎ ከምኡ ኢሉ? ያ፣ ሕጊ ከምኡ ኢሉ። ጋይድላይንስ ከምዚ፣ ያ፣ ሕጊ። ሓደ ክርስትያን፣ ሓደ እስላማይ፣ ሓደ ክርስትያን፣ ሓደ እስላማይ። ወይ ድማ ኩሉ፣ ወይ ኩሉ ውላድ ናይ ኣቦኦም ይወስዱ። ናይ፣ ከምኡ ኣይኮነን። ከመይ እዩ? ከም ተሳምዑ እዮም። ሕጂ ጎረቤተይ ነይሮም ንዓይ። ያ። ቅድም ተጋደልቲ እዮም። ሕጂ እቲኦም ደቆምሲ ናይ ክልቲኡ ሽም እዩ ዘሎ። እቲ ኣቦኦም ኣስላማይ፣ ኣዲኦም ክርስትያን እያ። Beautiful. ሕጂ ናይ ክልቲኦም ሽም ኣለዎም እቶም ደቆም። ሕጂ ኣብቲ ደኣ ምዃ ይገብሩ። በዓል ከኣ ኣብ ናይ ምስ ዓበዩ ከኣ ባዕሎም ይወስዱ። ናይ ሰብኣይ በዓል የብዕሉ፣ ኣብታ ናይ ሰበይቱ በዓል የብዕሉ። Perfect. Yeah. Yeah, perfect. That's perfect. Yeah. ሕጂ እቲ ሽም ንኽልቲኡ ይኸውን ምሽ? Yeah. ሕጂ ሰላም እንተኢልካሲ ንክርስቲያን ሰላም ትብሎ፣ ንሙስሊም ሰላም ትብሎ። ኣብርሃም ኢብራሂም ትብሎ። ሳራ፣ ሳራ። ክንዲ ሰብ ምስ ኣኸሉ ድላዮም ይውስኑ ንሶም። ሱፐር ማሪዮ ባሎቴሊ። ዘርኢ፣ ዜግነት፣ መበቆል፣ ሃይማኖት፣ ባህሊ ፈጺምካ ቦታ የብሉን ኣብ መስርሕ ፍቕሪ። ናይ ኣኽሊሉ መብራህቱ እያ። I need your love. I know. Dear Mom ናተይ, I'm also a Muslim, but my girlfriend is Christian. But nothing more love. Just marry him. Wintu ሽኮር, we love you, baby. Baby, baby, baby. ኣብዚኣ ሓንቲ። ኣብ ፍቕሪ እየ ዝኣምን፣ ኣብኡ እየ ከኣ ክነብር። ዊንቱ ጽብቕቲ፣ God bless you። ሃይማኖት መሰናኽል ፍቕሪ እዩ ዘይኮነስ፣ እቲ ስድራ ከመይ ይቅበሎ፣ ንስኻ ከኣ ካብ ፍቓድ ስድራኻ ወጺኻ ምስ ሰብ ክነብር እየ ኢልካ ክትውስን ከለኻ፣ ጽባሕ ንግሆ ንዓኻ ዘስድራኻ ዘይጠዓስ ድዩ ኢልካ ኢኻ ክትሓስብ ዘለካ እምበር፣ ሓቀኛ ፍቕሪ እንተ ሃልይካ ብሓንሳብ ክትነብር ትኽእል ኢኻ። ጎኑ ጎኑ ከኣ ግድን ጸገማት ክትሕልፍ ኢኻ። ማለት ስድራኺ ስድሩ እንተ ዘይተቐቢሎሞ ወይ እቲ ወዲ ወይ ስድራኺ ክትመርጺ ክትግደዲ ኢኺ። ንሱ እውን ከምኡ ማለት እዩ። So እዚ ቀሊል ውሳነ ኣይኮነን፣ ሓሲብኪ ክትውስንዮ ዝግባኣኪ እዩ። And ውለድ እሞ ጽሒፉ ሰሚዕካዮ ይመኽራ ኣሎ ነታ ጓል። ውለዲ እሞ ከይፈተዉ ክቅበሎ እዮም ስድራኺ ዝብል ምኽሪ ኸኣ፣ ምኽሪ ሪኣ ኖ ጌጋ እዚ ከይትሓስብዮ፣ ስድራኺ ኮ ናትኪ ሓልዮት እዮም ዝደልዩ። ስለዚ ንሳ ስቕ ኢልኪ ውለዲ እሞ ተገዲዶም ኸኣ ክቅበሎ እዮም ስድራኺ ኢልዎ። It's an option. ክኸውን ይኽእል እዩ። ኣው፣ ደቂ ኤሬና፣ ማራ ብዙሕ ጽሒፍኩምልና። It's way too much. I can't read everything. So, ኣብዚ ኣክል፣ if you want to write more, go ahead. You are welcome. Actually, ነዚ ኣርእስቲ ዝኸውን ፕሌይሊስት ሰሪሐ ኣለኹ። I will post it on our community site. You can check it out. ግን ኣብቲ ኣርእስቲ FYI ወሰንኩን ኣለኹ። እታ እንታይ ክብላ እታ ፕሌይሊስት? ምቁር ቃንዛ ዶ ወይ ኩልኩል ፍቕሪ? እንታይ ይሓይሽ መስተ ኣርእስቲ? ኩልኩል ፍቕሪ ኣለኒ። ኣነ እውን እንድዒ። Also፣ ምሽ ፍቕርስ ይመጸካ እዩ። ይመጸካ እዩ። ስለዚ ምቁር ቃንዛ ትኹን? ያ፣ ምቁር ቃንዛ ሓይሽ። ምቁር ቃንዛ። ምቁር ቃንዛ ኢልና ሰሚናያ ኣለና እታ ፕሌይሊስት። Go check it out. And also, next፣ ኣብዚ ቀረባ እዋን ነሽነሽ ክመጽእ እዩ። We have some pretty exciting productions going on. ተደሊኹም ሓንሳብ ሰርቀ ባክስቴጅ ቪድዮ ዘይስእል እንተደሊኹም ማለት እዩ። You are going to let me know. This is going to be our survey for today. Another video with Neshnesh? Yes, please. Or no, please. Let us know. ግን ነሽነሽ ክብል ከለኹ last፣ ዝሓለፈ፣ before a few days, he posted a really, really nice song I really like. It's called ወዝቢ ሌላና ናይ ኢዮብ ብርሃነ። እዚኣ ክጋብዘኩም ደልየ። እንታይ እሞ ትብል? እታ ዜማ ሃበኒ። Hold on, hold on. And ሓፍተይ ናተይ፣ ስምኪ ኣይጠቅሰልክን እየ። ንዓኺ ከምዚ ዓይነት ፍቕሪ ይምነየልኪ እየ። ማዕሪ ውራይና ናይ ኪዳና። ኤፉ፣ ኣሳዕስዓኒ። Come. Ciao, ደቂ ኤሬና። I will see you next week. I love you so, so, so much. Much love, ካብ ዊንቱ, and love you, ኤሬና.